كسمعكم يونايتد ستيتس أبزوصوتو مغلصي إثيوبيان إيرتران أب كلل تግራይ ጎንፂ ዘጓህሩን ኣብ ልዕሊ ሰላማውያን ሰባት መጥቃዕቲ ዝፍጽሙን መንገዶም ተዘይቀልቢሶም እቲ ብማግኒስቲ ዓንቀጽ ዝፍለጥ ካልእ ዙር እገዳ ክገብረለን እየ ኢላ ተጠንቅቃላ። ኣብ መሪሕነት ዘለዉ ኣባላት ባይቶውን ነቲ ግፍዕታትን ከብቅዕ ትርር ዝበለ ስጉምቲ ክውሰድ ይድግፍለው ይብል ጸብጻብ ሲንዲሳይን ካብ ሚኒስትሪ ወጻኢ። ብኻል ወገን ሚኒስትሪ ወጻኢ ኢትዮጵያ ምስ ዋሽንግተን ዘለዎ ዝምድና ከም ዝግምግም ኣጠንቂቑሎ። ኤርትራ ኣብ ዝሃበቶ ምላሽ ድማ ተግባራት ኣሜሪካ ንህወሓት ካብቲ ዝፈጸሞ ናይ ክሕደት መጥቃዕቲ ካብቲ ሓታትነት ናጻ ንምግባር ዕላማ ዘሎ ክትብል ገሊጻቶላ። ድሕሪ ዜና ክንውስኸሉ ኢና። 24 ጉንበት 2021 ኣቆጻጽራ ፈረንጂ ለይቲ ኣብ ትግራይ ከተማ ሽረ እንዳስላሴ ኣብ መዕቆቢ ተመዛበልቲ ብወታደራት ንዝተፈጸመ ሓንደበታዊ ማእሰርቲ መውቃዕትን ካልኦት ዓይነታት ሕማቕ ኣተሓሕዛን ኣብ ኢትዮጵያ ኣዋሃዲት ሰብኣዊ ረድኤት ሕቡራት መንግስታት ካትሪን ሶዚ ኮኒነንኦ ልዕሊ 200 ናይ ውሽጢ ተመዛበልቲ ብወታደራት ሓፊሶም ከም ዝተወሰዱ ብምግላጽ ብዘይ ወዓል ሕደር ንክፍትሑ ጸዊዐን። ሎሚ ካብ ሪፖርተርና ሙሉጌታ ኣጽብሃ ዝበጽሐና ዜና ድማ እቶም ብወታደራት ኢትዮጵያን ኤርትራን ተወሲዶም ዝነበሩ ተመዛበልቲ ከም ዝተፈትሑ ሓቢሩሎ። ብዙሕ መውቃዕቲ ከም ዘጋጠሞም ዝገለጹ ግዳያት ዘይተፈትሑ ገለ ሰባት ከም ዝህሉ እምነቶም ገሊጾም ኣለዉ። ንዝተጠሓሰ ከቢድ መግሃስታት ሕጊ ዓለም ለኸ ሰብኣውነትን ሰብኣዊ መሰላትን ክምርመርን ፈጸምቲ ናብ ፍርዲ ክቐርቡና ኣለዎም ኢለን ወሃብ ቃል ዋና ጸሓፊ ሕቡራት መንግስታት ስቴፈን ዱጃሪክ ብወገኖም ምስ መሻርክትና ኮይንና ሓለዋ ሲቪላት ንምርጋጽ ምስ ኣዘዝቲ ሰራዊት ንምዝራብ ድልዋት ኢና ኢሎም ዱጃሪክ ወሲኾም ሰብኣዊ ኩነታት ትግራይ ሕዝውን ኣብ ተበጻሕነቱ ፈታኒ ኮይኑ ቀጺሉሎ ኢሎም ህዝቢ ብበዝሒ ኣብ ዝነብረሉ ማእኸላይ ዞባ ንዝበዝሕ ኣስታት 1.8 ሚልዮን ምብጻሕ ኣይከኣልን ኢሎም ሰራሕተኛታት ረድኤት ኣብ ዝበጽሕሎም ከባቢታት ሕጽረት ምግቢ ዘይሰርሕ ኣገልግሎት ማይን ሕጽረት መብራህትን ሕጽረት ኣገልግሎት ጥዕናን ሓዊሱ እቲ ኩነታት ሕማቕ እዩ ዘሎ ኢሎም ብዘይ ወዓል ሕደር እንተደኣ ዘይተፈቲሑ ሓደጋ ጃምላዊ ሕሱም ሕጽረት ኣመጋግባ አንጸላልዩሎ ኢሎም ሓገዝ ንዘድልዮም ሰባት ሰብኣዊ ረድኤት ብበዝሒ ንምቕራብ ዘይተደረተን ዘላቕነት ዘለዎን ተበጻሕነት ክረጋገጽ ጻውዒትና ይቕጽል ኢሎም ኣለው ወሃብ ቃል ዋና ጸሓፊ ሕቡራት መንግስታት ዱጃሪክ። ጾመ ትግራይ ብዝብል ኣብ ዝተፈላለያ ከተማታት ትግራይ ዝተኻየደ ጾምን ጸሎትን ትማል ተዛዚሙ። በቲ ጾም ምኽንያት ኣብ ብዙሓት ከተማታት ጠጠው ኢሉ ዝነበረ ኣገልግሎት መጓዓዝያን ስራሕቲ ትካላት ንግድን ሎማዓንቲ ተጀሚሩሎ። ሙሉጌታ ጽባሃ ሓጺር ጸብጻብ ልኢኹሎ። ብምኽንያት ጾመ ትግራይ ተባሂሉ ዝተኻየደ ጾምን ጸሎትን ንሰለስተ መዓልታት ኣብ ብዙሓት ከባቢታት ትግራይ ንግዳዊ ትካላት ተዓጽዮም ናይ መጓዓዝያ ምንቅስቓስ እውን ተቋሪጹ ዝጸንሐ ሎማዓንቲ ዳግም ስራሕ ጀሚሮም ኣለዉ። ኣብ ከተማ መቐለ ተዘዋዊረ ከም ዝረኣኽቦ ተዓጽዮም ዝጸንሑ ሹቋት ቤት ብልዒ እንዳ መስተን ካፌታትን ካልኦት ንግዳዊ ትካላትን እውን ተኸፊቶም ኣለዉ። ማእኸላት ዕዳጋ እውን ስራሕ ጀሚሮም ኣብ ውሽጢ ከተማ ዝግበር ግልጋሎት ታክስን ካልኦት መጓዓዝያን እውን ኣገልግሎት እናሃቡ እዮም ዝርከቡ። ኣብ ከተማ ኣክሱም እውን ነበርቲ ናብ ስራሕ ከም ዝተመለሱ ነባርታ ከተማ ዝኾኑ ኣይተ ሚካኤል ኣማኑኤል ሓቢሮም ንሶምውን ንሰለስተ መዓልቲ ተዓጽዩ ዝነበረ ትካሎም ከም ዝኸፈትዎ ሓቢሮም ናይ ትግራይ ስለዝኾነ ኩሉ ትግራዋይ እውን ስለዝቕበሎ ንሕና እውን ናቶም ተቐዲና ናይቶም ወለድና ጽሙና ሰለስተ መዓልቲ ሕዚ ተዋሃድናዮ ስለዝፈጸምና ስራሕና ጀሚርና ስራሕና ከፊትና ኣለና ኣነ እውን ድርጅት ስለዝነበረኒ ሰለስተ መዓልቲ ኸጺዮ ሎማዓንቲ ኸፊተ ስራሕ ይሰርሕ ኣሎ። ብተመሳሳሊ ኣብ ከተማታት ዓዲግራትን ሽረ እንዳስላሴን እውን ብምኽንያት ጾመ ትግራይ ጠጠው ኢሉ ዝነበረ ኣገልግሎት መጓዓዝያን ስራሕቲ ትካላት ንግድን ሎማዓንቲ ምጅማሩ ካብ ነበርቲ ተን ከተማታት ዝረኸብዎ ሓበሬታ የመላኽት። ጾመ ትግራይ ተባሂሉ ሰለስተ መዓልቲ ዝተኻየደ ጾምን ምህላን ሰዓብቲ ዝተፈላለዩ ሃይማኖት ኣብ ዲያስፖራ ዘለው ተጋሩ እውን ከም ዝተሳተፍሉ ብማሕበራዊ መራኸቦ እናገለጹ ጸኒሖም እዮም። ንድምፂ ኣሜሪካ ሙሉጌታ ጽባሃ መቐለም። ነመስግን ሙሉጌታ። ኣብ ኢትዮጵያ ካብ ዓብዪ ግድብ ህዳሴ ቀጺሉ ብዕብየቱ ግዙፍ ዝተባሃለሉን 71.4 ቢልዮን ብር ወጻኢ ዝተገብረሉን ናይ ኣዋሽ ኮምቦልቻ ሃራ ገበያ ባቡር ስራሕ ፕሮጀክት ምዝርጋሕ መስመር እንተተዛዘመ እውን ብሰንኪ ሕጽረት ቀረብ ሓይሊ ኤሌክትሪክ ኣገልግሎት መሃብ ከም ዘይከኣለ ተፈሊጡ እቲ ፕሮጀክት ስራሕ ዘይምጅማሩ ንምብልሻውን ዘረፋን ብሚልዮናት ብር ዝግመት ንብረት ተቓሊዑሎ ስራሕ ቀረብ ሓይሊ ኤሌክትሪክ ዝተጓተተ
ብወገን መንግስቲ ኣላይ ገንዘብ ክሳብ ዝልቀቕን ምስ ከይዲ ውሕስነት ዝተኣሳሰረን ምዃኑ ናይ ኢትዮጵያ ሓይሊ ኤሌክትሪክ ኣሚኑሎ ካብ ኣዋሽ ክሳብ ኮምቦልቻ ዘሎ 270 ኪሎ ሜትር መስመር ፈላማይ ምዕራፍ ሙሉእ ብምሉእ ክዛዘም ከሎ ካብ ኮምቦልቻ ክሳብ ሓራ ገበያ ወልያ ዘሎ 112 ኪሎ ሜትር ድማ 83 ሚእታዊ ምንዝዛሙ ናይቲ ፕሮጀክት ማናጀር ኢንጂነር ዓብዱልከሪም መሐመድ ገሊጾም ኣለዉ ይብል ጸብጻብ መስፍን ኣራጌ ካብ ደሴ ናይ ኢትዮጵያ ጠቕላላ ዓቃቢ ሕጊ ዶክተር ጌዲዮን ጢሞቴዎስ ትማል ሶሉስ ናብ ላዕለዋይ ቤት ፍርዲ ቀሪቦም ጥፋተኛ ተባሂሎም ዶክተር ጌዲዮን ዝቐረቦም ክሲ ኣብ ቤት ማእሰርቲ ዝርከቡ እንጀዋር መሐመድ በቀለ ገርባን ኣቶ ሓምዛ ቦሮናን ቅድሚ 10 ኣዋርሕ ብጽኑዕ ሓሚሞም ኣብ ዝነበሩሉ እዋን ላዕለዋይ ቤት ፍርዲ ኣብ ሓፈሻዊ ላንድማርክ ሆስፒታል ናይ ሕክምና ኣገልግሎት ክረኽቡ ንዝሃበ ውሳነ ገዲፎም ናብ ጦር ሃይሎች ሆስፒታል ክውሰዱ ብሰንኪ ዝጸሓፍዎ ደብዳቤ ምዃኑ ናይ እንጀዋር መሐመድ ጠበቓ ኣቶ ሚልካስ ቡልቻ ንቪኦኤ ገሊጾም ብዛዕባ እዚ ርእይቶ ጠቕላሊ ዓቃቢ ሕጊ ኢትዮጵያ ንምርካብ ዝተገብረ ጻዕሪ ኣይሰለጠን ይብል ጸብጻብ ፀሓይ ዳምጠው ካብ ኣዲስ ኣበባ ዩናይትድ ስቴትስ ላዕለዎት ናይ ስለያ ትካላታ ኣብ ዙርያ ዓለም ምኽንያት ሞት ሚልዮናት ሰባት ብዛዕባ ዝኾነ ለበዳ ኮሮና ቫይረስ ናይ ዘካየዶ ዓሙቕ ምርመራ ውፅኢት ከም እተውፅእ ኣፍሊጣ ፕሬዚዳንት ጆ ባይደን ናብ ከተማ ክሊቭላንድ ኦሃዮ ቅድሚ ምጉዓዞም ንጋዜጠኛታት ኣብ ዝሃብዎ ርእይቶ ዘይፈለጥክዎ ሓደ ነገር ተዘይሃልዩ ንቴስዓ መዓልታት ዝተኻየደ ምርመራ ውፅኢቱ ንህዝቢ ክግለጽ እዩ ኢሎም ኮቪድ-19 ካብ ናይ ቻይና ቤተ ፈተነ ልሒኹ ወፂኡ ክኸውን ይኽእል እዩ ዝብል ግምት እናዓበየ ይኸይድ ኣብ ዘለሉ ባይደን ሓድሽ ገምጋም ብቕድሚ ትማሊ ረቡዕ ዓዚዞም ዋይት ሃውስ ተወሳኺ ጸጋታት ንምምዳብ እውን ቃል ኣትዩሎ ፕሬዚዳንት ባይደን ናይ ዩናይትድ ስቴትስ ላቦራቶሪታት ነቲ ምርመራ ክሕግዛ ብምእዛዝ ቻይና ክትተሓባበር ጸዊዖም ኣለዉ ኣብ መወዳእታ ናይ ፈረንሳይ ፕሬዚዳንት ኢማኑኤል ማክሮን ብዛዕባ ክታበት ኮቪድ-19 ኣብ ዙርያ ኣፍሪካ ንምዝታይ ብማዕንቲ ዓርቢ ደቡብ ኣፍሪካ ኣትዮም ፕሬዚዳንት ማክሮንን ናይ ደቡብ ኣፍሪካ ፕሬዚዳንት ሲሪል ራማፎዛን ብሕብረት ኣውሮፓ ዩናይትድ ስቴትስን ባንኪ ዓለምን ዝተሓገዘ ፕሮጀክት ናይ ኣፍሪካ ፍርያት ክታበት ኣብ ዩኒቨርሲቲ ፕሪቶሪያ ክጅምሩ እዮም ትሕቲ ሰሃራ ኣፍሪካ ብክታበት ካብ ዓለም ድሕሪት ዝተረፈ ክፋል ዓለም እዩ ዜና ብዘይፍጸም ዜና ካብ ገብረ መድህን ሰሚዕኹም የቐኒየልና እዚ ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ ዩናይትድ ስቴትስ ኣብ ዘውፅኦቶ መግለፂ ኢትዮጵያን ኤርትራን ኣብ ክልል ትግራይ ጎንፂ ዘጓሃራ እንተኮይነንን እቶም ኣብ ልዕሊ ሰላማውያን ሰባት መጥቃዕቲ ዝፈጸሙ መንገዶም ተዘይቀልቢሶምን እቲ ብማግኒስኪ ዓንቀጽ ዝፍለጥ ካልእ ዝርኡ እገዳ ክንበረለን እዩ ኢሉ ኣጠንቂዑሎ ኣብ መሪሕነት ዘለዉ ኣባላት ባይቶ እውን ነቲ ግፍዕታት ንኸብቅዕ ትርር ዝበለ ስጉምቲ ክውሰድ ይድግፉ ኣለዉ ይብል ጸብጻብ ሲንዲ ሴይን ካብ ሚኒስትሪ ወጻኢ ብኻልእ ወገን ሚኒስትሪ ወጻኢ ኢትዮጵያ ምስ ዋሽንግተን ዘሎ ዝምድና ከም ዝግምግም ኣጠንቂዑሎ ኤርትራ ኣብ ዝሃበቶ ምላሽ ድማ ተግባራት ኣሜሪካ ንሕወሓት ካብቲ ዝፈጸሙ ናይ ክሕደት መጥቃዕቲ ካብ ተሓታታይነት ናጻን ምግባር ዕላማ ዘሎ እዩ ክትብል ገሊጻቶላ ዝርዝሩ ተወልደ ወልደ ገብርኤል ልዕሊ 6 ኣዋርሕ ኣቑፂሩሎም ሰራዊታት ኢትዮጵያን ኤርትራን ብሓደ ወገን ህዝባዊ ወያነ ሓርነት ትግራይ ድማ በቲ ሓደ ወገን ዘካይድዎ ግጭት ኣሽሓት ተቐቲሎም ኣስታት 2 ሚልዮን ካብ ቤት ንብረቶም ተመዛቢሎም ብሓፈሽኡ ገለ 5 ሚልዮን ድማ ሓደጋ ጥሜት ኣጋጢምዎም ኣሎ ኣብ መንበር ኮሚቴ ወጻኢ ሰነተር ባብ መነንደዝ ኣብ ቅልውላው ትግራይ ትማል ሓሙስ ቃለ ምስክርነት ዘካየደ ክኸውን ከሎ መቃልሕ ምጽናት ዘርኢ ዳርፉር ይርኢ ከም ዘሎ ገሊጹ All sides are guilty of abuses, but the fragmentary reporting we have indicates that if ኩሎም ወገናት በቲ ግፍዕታት በደለኛታት እዮም ካብ እንረኽቦ ዘለና ጸብጻባት ግን ወታደራት ኢትዮጵያን ኤርትራን ሓገዝቲ ምልሻታቶምን እዮም ብዘይ ሓላፍነታዊ መንገድን ክፋእን ንሲቪላት ዕላማ ዝገብሩ ዘለዉ ገበናት ኩናትን ገበናት ጸረ ሰብኣውነትን ንርኢ ዘለና ኢና ንመስል ኢሉ ሰነተር መነንደዝ እቲ ግጭትን ሰብኣዊ ቅልውላውን እናገደደ ኣብ ዝኸደሉ እዋን መነንደዝን ካልኦት ሰነተራትን ሚኒስትሪ ወጻኢ እቲ ኣብ ትግራይ ዘሎ ግፍዕታት ናብ ገበናት ኩናት ክድይብ ዝኽእል እንተኾይኑ ቀልጢፉ ገምጋሙ ክውድእ ጸዊዖም ኣሎ ሰነተር ጂም ሪሽ ብወገኑ ምዚ ብምስምማዕ ዓለም ከምዚ ዓይነት ኣብ ዳርፉርን ሩዋንዳን ሪኣቶ እያ ኢሉሎ
The United States and its allies must continue to transition and do so quickly from a position of hands-off. United States in maxazutan ካብ ምትብባዕን ጽምዶን ምስ መንግስታት ኢትዮጵያን ኤርትራን ምዝርራብ ዝብሉ ዲፕሎማሲታት ናብ ትባር ምስግጋር ክቅጽላ ኣለወን ኢሉ ናይ አይዳሆ ሴኔተር ሪች ጉጅላዊ ዓመጽ ትግራወት ኣንስትን ኣዋልድን ብሰፊሕሎ ዝብሉ ጸብጻባት ኣለዉ። ሳራ ቻርልስ ካብ USAID እቲ ጭካነ ካብ መንጎ ዝረኣያቶም ዝኸፍኡ ሓደ እዩ ክትብል ንሴኔተራት ትነግር። The reports not only speak to widespread incidents of rape and other gender-based violence, but of systematic እቲ ጸብጻባት ብዛዕባ ኣብ ልዕሊ ደቂ ኣንስትዮ ዝፍጸም ጾታዊ ዓመጽን ካልእን ጥራይ ዘይኮነስ ነቲ ሕብረተሰብ ንምፍራስን ምዕናዊ ስድራ ቤትን ዝግበር ፈተነ እውን እዩ ትብል ሳራ ቻርልስ ገለ ገበነኛታት ንኣንስቲ ኣቕሽሽቲ ዕላማ ከም ዝገበሩን ደቂ ኣንስትዮ ኣብ ቅድሚ ስድራ ቤተን ከም ዝብድልወንን ኣካለን ክሳብ ዝጉዳእ ጎንፂ ከም ዝጥቀሙን ትዛረብ። ሮበርት ጎደግ ምክትል ሚኒስትር ወፃኢ ንጉዳይ ኣፍሪቃ ክኸውን ከሎ ኢትዮጵያ ኣብ መጥወይ ቦታ እያ ዘላ መንገዳ እንተዘይቀይራ ከም እገዳ ዓንቀጽ ማግኒቲስኪ ዝበለ ተወሳኺ ስጉምቲ ክጽበያ ይኽእል ይብል። እቲ ማግኒቲስኪ ዝበሃል ገንዘብ ዘደስክልን ንጋሃስቲ ሰብኣዊ መሰላት ናብ ዩናይትድ ስቴትስ ከይኣትዉ ዝኽልክልን እዩ። Ethiopia is at a turning point. The government's response of mass arrests, media restrictions... ኢትዮጵያ ኣብ ነጥቢ መቐይረ እያ ዘላ። መንግስቲ ዝገብሮ ዘሎ ጃምላዊ ማእሰርቲ ምድራት ሚድያ ግሰታት ሰብኣዊ መሰላት ከምኡ ምውራድ ፖለቲካዊ ባይታ ኣብ ሕብረተሰብ ምንሕናሕ የስዕብ ኣሎ። ነቲ ንሰነ 21 ተመዲሉ ዘሎ ሃገራዊ ምርጫ እውን ይጎድኦሎ ይብል ጎደግ። መንግስቲ ኢትዮጵያ ግን ነዚ ብውድባት ሰብኣዊ መሰላትን ትካላት ረድኤትን ዝቐርብ ዘሎ ጸብጻባት ኣይቅበሎን። መብዛሕትኦም ኣብ ትግራይ ዝተቐተሉ ተዋጋእቲ እምበር ሲቪላት ኣይኮኑን ይብል። ሚኒስትሪ ወፃኢ ኢትዮጵያ ንዩናይትድ ስቴትስ ኣብ ውሽጣዊ ጉዳያት ጣልቃ ብምእታው ድሕሪ ምኽሳስ እገዳታት ጸጥታ ዝቕጽል እንተኾይኑ ግን ምስ ዋሽንግተን ዘለዎ ዝምድና ከም ዝግምግሞ ኣጠንቂቖሎ። ሚኒስትር ዜና ኤርትራ ኣብ ዝሃቦ ናይ ትዊተር ምላሽ ድማ ካብ ሚኒስትሪ ወፃኢ ኣሜሪካ ክሳብ ናይ ሰነት ኮሚቴ ዝምድና ወፃእን ካልእ ጨንፈራትን መንግስቲ ዩናይትድ ስቴትስ ዝካየድ ዘሎ ነገር ናብ ሓደ ቴማ ክጸሪ ዝኽእል እዩ። ንሱ ድማ ንሕወሓት ካብቲ ዝፈጸሞ ናይ ክሕደት መጥቃዕቲ ተሓታቲ ካብ ምግባር ናጻ ጌርካ ነቶም ተረፍ መረፍ ኣኻኺብካ ትንፋስ ንምዝራእ ዝግበር ፈተነ ኢሉሎም። ኣቶ የማነ ገብረ መስቀል ኣተሓሒዙ ቄናን ሚዛን ምስ ኣህጉራዊ ሕጊ ኣይቃዶን እዩ ጥራይ ዘይኮነስ ንዞባዊ ርግኣትን ሰላምን እውን ዘዛብዕ እዩ ብምባል ብሕወሓት ብዝተወልዐ ኩናት ንዝሰዓበ ሰብኣዊ ቅልውላው ምውጋድ ሓደ ኮይኑ ነቶም ሕጋዊ ስጉምቲ ክወስዱ ዝተገደዱ ምኽሳስ ድማ ካልእ እዩ ኢሉሎ።